ኤልሜንቾ እትን አሜሪካን ሜክሲኮን ንብርክት ዝበሉ ዓመታት ሕማም ርእሲ ኮይኑዎን ዝጸንሐ ሓደገኛ ሰብ The most powerful drug organizations on the planet እዚ ሰብ ከምቶም ዝሓለፉ መራሕቲ ካርቴል ከም ንበዓል ፓብሎ ኤስኮባር ወይ ድማ ኤል ቻፖ ዘይኮነስ ክራይ ኮነ ክፍለጥ ዘይደሊ ምሽጥራዊ ዓይነት ሰብ ነይሩ ኣብዚ ድማ ድምጹ ዘይስማዕ ሰብነቱ ድማ ዘይራ ዓይነት ሰብ ዋላ ኳንተ ነበረ ትእዛዛቱ ግን ንመላእ ዓለም የንቀጥቅጥ ነይሩ Mexico's most powerful drug kingpin was killed during a military operation. Mencho, the leader of the new Jalisco New Generation Cartel. ብርግጽ እዚ ሰብ ኣብዚ ቀረባ መዓልታት ከም ዝተቃተለ መብዛሕትኩም ሰሚዕኩም ክትኮኑ ትኽእሉ ኢኹም ግን እዚ ሰብ መን እዩ ን17 ዓመታት ኣብ ኣሜሪካን ሜክሲኮም ዝሰርሖም ገበናት እንታይ ይመስሉ ንዝብል ግን ዳርጋ ኩላትኩም ትፈልጡ ይመስለኒ ኣብዚ ካርቴል ክበሃል ከለውን እትስሞም ቀሊል ዝመስሉ ዋላ እኳ እንተኾነ እትስርሖምን ዓቕሞምን ማዕረኽ እንደይ ዓሚቑን ሓደገኛን ምዃኑ ግን ኣብዚ ቪድዮና ክንርኢና ነዚ ቪድዮ ላይክ ንቻናልና ኸ ሳብስክራይብ ምግባርኩም ኣይትረስዑ ሓቢርኩም ንጽንሑ ቅድሚ ሒደት መዓልታት ማለት እውን ለካቲት 22 2026 ሜክሲኮ ኣዝዩ ሓደገኛ ዝበለቶ ናይ CJNG ካርቴል ሓለቓ ንዝኾነ ኤልሜንቾ ከም ዝቐተለቶ መብዛሕትኩም ሰሚዕኩም ትኾኑ ኢኹም ኤልሜንቾ ብናይታ ሴራ ስሙ ኔሜሲዮ ኦሴጉዌራ ሰርቫንቴስ ዝበሃል ኮይኑ ስርሑ ድማ ናይ CJNG ማለት እውን ናይ ሃሊስኮ ሓድሽ ወለዶ ካርቴል ዝበሃል ዋና መራሒ እዩ እዚ ካርቴል ድማ ኣብ ትሕቲኡ ናብ 30 ሽሕ ዝበጽሑ ኣባላት ኣለውዎ እዮም እዚ ሰብ ማለት እውን ኤልሜንቾ ናይ ሜክሲኮ ወታደራዊ ሓይሊ ዝጸዓነት ሄሊኮፕተር ብሮኬት ላውንቸር ሃሪሙ ዘውደቀን ኣብ ሜክሲኮ ሲቲ እውን ኣብ ልዕሊ ሓለቓ ፖሊስ ናይ ፈተነ ቅትለት ዊዲት ዝኣለመን ሓደገኛ ሰብ እዩ ኣብዚ ግን ኩሉ ነገር ግልጽ እንዳኾነልኩም መታን ክኸይድ ነቲ ጉዳይ ቁሩብ ንድሕሪት መሊሰ ታሪኽ ናይዚ ሰብ ብውሕዱ ከዘንትወልኩም ኣብ ሜክሲኮ ኣብዚ እዋን ኣውቶቡሳት ተቃጺለን ዓበይቲ ጽርግያታት ተዓጽዮም ኣብ ብዙሓት መንገድታት እውን ናይ ተኽሲ ልውውጥ እንዳተገበረ እዩ ዘሎ እዚ ጥራሕ ኣይኮነን ዜጋታት ካብ መኻይኖም ንኽወርዱ እንዳተገበሩውን መኪኖኦም ብሓውን ንኽቃጸላ ክግበራ ዝተረኣያ ኮይነን እዚ ድማ እቶም ካርቴል መራሒኦም ብምስኣኖም ዝሃብዎ ምላሽ እዩ ኣብዚ ግን እዚ ታሪኽ ማለቱ ታሪኽ ኤልሜንቾ መሳጥ ዝኸውን ብዛዕባ መወዳእቱ ምዝራብ ዘይኮነስ ከመይ ከም ዝተጀመረ ክንረአ ከለና እዩ The drug cartels are waging war in America and it's now time for America to wage እዚ ሰብ ካብ ኤል ቻፖ ቀፂሉ ኣዝዩ ተፈራሒ ናይ ዕፀፋርስ ኣሰጋጋሪ ቅድሚ ምዃኑ ናይ ሜክሲኮ ፖሊስ መኮነኒ ነይሩ ቅድሚኡ ኸ ደረጃ ትምህርቱ እንታይ ይመስል ዝብል ምስ ንርኢ ድማ ገና ኣብ 5ይ ክፍሊ ዘቋረፀ ሰብ ኮይኑ ኣብ 14 ዓመቱ እውን ጠመንጆ ዓጢቑ ናይ ማሪዋና ሕርሻ ዝሕሉ ዝነበረ ቆልዓ እዩ ብዛዕባ ወልደቱ ምስ ንርኢ እውን ኤልሜንቾ ዝተወልደ ሓምላ 1966 ሚቾአካን ኣብ ዝበሃል ግዝኣት ሜክሲኮ ኣጉሊልያ ኣብ እትበሃል ቦታ እዩ ቦታ ድማ ኣብ ምዕራብ ሜክሲኮ ትርከብ ሓረስቶት ዝነብሩላ ቦታ ኮይና ኣስፋልት ገለውን ገና ዘይኣተዋ ቦታ እያ ኣብቲ ቦታ ዝነብሩ ሰባት ድማ ብናይ ኣቮካዶ እቶት እዮም ዝናበሩ ምክንያቱ ድማ እቲ መሬት ንኣቮካዶ ጥራሕ ዝሰማማዕ ቦታ እዩ ብዚ ዝተለዓለውን ስድራ ኤልሜንቾ ዋላ ሓንቲ ነገር ስለ ዘይነበሮም ንሱ እውን ትምህርቲ ካብ ዝመሃርስ ናብ ንግዲ እንተኣተኹ ይሓይሽ ገለ ብምባል ገና ኣብ 5ይ ክፍሉ ትምህርቲ ኣቋሪፁ ኣብ ሕርሻ ንኽሰርሕ ይውስን ስድሩ ድማ ኣብቲ ሕርሻ ብሕቡእ ማሪዋና ይተኽሉ ነይሮም እዮም ኣብቲ ግዜ እውን ከም ናይ ሕጂ ገና ይከረረን ነይሩ ኣብቲ ግዜ እውን ከም ሙሉእ ሕርሻ ዋላ ማሪዋና እንተተኸልካዮ ዝርየካ ሰብ ይነበረ ብዚ ዝተለዓለውን ገና ኣብ 14 ዓመቱ ኣቮካዶ ምእራይ ኣቋሪፁ ጠመንጆ ዓጢቑ ነቲ ናይ ማሪዋና ሕርሻ ይሕሉ ጀሚሩ ኣብቲ ግዜ እውን ምሳዝዮም ፍሉጣት ዝበሃሉ ናይ ዕፀፋርስ ኣሰጋገርቲ ይሰርሕ ስለ ዝነበረ ኣብቲ ግዜ ሓደ ዓብይ ነገር ይተረድዩ ንሱ ድማ እቶም ሰዋና ማሪዋና ሓረስቶት ኣብኡ ኣብ ድኽነት ፈፈው እንትብሉ እቶም ኣሰጋገርቲ ግን ብዚ ናይ ሓረስቶት ምህርቲ ህይወቶም ክቕይሩ ይተዓዚቡ ኣብ መፋርቕ 1980ታት እውን ኤልሜንቾ ነዚ ገዲፉ ወዲ 18 ዓመት ምስኮነ ብዘይ ሕጋዊ መንገዲ ናብ ኣሜሪካ ይኣትዩ ኣብዚ ድማ ሕጋዊ ወረቐት የብሉን ናይ እንግሊዝኛ ክእለቱ እውን ዘይርእዩ እንታይ ሒዙ ዳኣትዩ እንተልኩም ድማ ዋላ ሓንቲ ተስፋ ጥራይ ዋላ ከምዚ ይኹን ግን ኣብቲ ግዜቲ ናይ ዕፀፋርስ ንግዲ ጽቡቕ ገይሩ ተረዲእዎ ነይሩ እዩ ብድሕሪኡ እውን ናብ ሳን ፍራንሲስኮ ምስኣተወ ዝተፈላለዩ ናይ ሓሰት ሱማን ሩቮን ኣቪላ ጆሴ ሎፔዝ ፕሪቶ ሚጌል ቫንዴዝን ካርሎስ ሄርናንዴዝን ዝብሉ ኣስማት ይጥቀም ነይሩ ነዞም 5 ስማት እንዳተጠቀመውን እዚ ሰብ ምስናብራ ኣብ ሳን ፍራንሲስኮ ክቃለስ ይጅምርሞ ኣብ 1986 ግን ዝተሰረቀ ንብረትን ዘይሕጋዊ ኣጽዋርን ሒዙ ስለ ዝተረኽበ ኣኽበርቲ ሕጊ ኣሜሪካ ኸ ናቱ ኣሰረ ጻብዕቲ ይወስድሉ ብድሕሪኡ ድማ እዚ ሕማቕ ግዜውን ይሓልፋሞ ኣብ መጀመርታ 1990ታት ከ ኣብርሃም ዝበሃል ሓቡ ብናይ ሄሮይን ምስግጋር ክሲ ናብ ቤት ማእሰርቲ ይኣትሞ ኣብዚ ድማ እተሓው ናይ 10 ዓመት ኤልሜንቾ ኸ ናይ 5 ዓመት ጽኑዕ ማእሰርቲ ይፍረደሞ ብድሕሪ እዚ ድማ ኤልሜንቾ ን3 ዓመታት ጥራሕ ምስተኣሰረ ናብ ሃገሩ ሜክሲኮ
ሜክሲኮ እተሰጉጉ ኣብዚና ሜክሲኮ ምስተሰጉጉ ኸኣ ሓደ ዘይእመን ነገር ይገይሩ እሱ ድማ ኣብ ሃሊስኮ ዝተባሃለት ግዛት ሜክሲኮ ናይ ፖሊስ መኮንን ይኮይኑ ይርዳእኩም ይህሉ እዩ ቅድሚኡ ናይ ዕፀፋርስ አሰጋጋሪ ዘሎ ሕጂ ድማ ናብ ሃገሩ ተመሊሱ ናይ ፖሊስ መኮንን ይኮይኑ ዘሎ ኣብዚ ድማ ና ፖሊስ ከታይ ክገብር ኣትዩ ሕጊ ንምኽባር ዶ ዋላስ ንኻልእ ዕላማ እንተልና ድማ መልሱ ቀሊል እዩ ናብዚ ስራሕ ዝኣተወሉ ቀንዲ ዕላማው ናይ ፖሊስ ኦፕሬሽናት ብኸመይ ከም ዝሰርሑን ካልእ ንምጽናዕ እዩ ነይሩ ምሳዮነት ፖሊስ ተሓባቢርካ ምስራሕ ከም ዝከኣል ናይ ፖሊስ ግቦ ክወሃብ ከም ዝከኣል እውን ጽቡቕ ገይሩ ከጽንዕ ጀሚሩ ንዝኹለ ጽንዕ ምስ ወደአ ድማ ዕላምኡ ሕጊ ምጥሓስ ስለ ዝኾነ ነቲ ናይ ሕጊ ምኽባር ሞያ ገዲፍዎ ይወጽዩ ካብ ናይ ፖሊስ ስራሕ ምስ ወጸ ድማ ምስ ሲኖላ ካርቴል ርክብ ምስ ዝነበሮ ሚሊዮኖ ናብ ዝበሃል ካርቴል እዩ ተጸምቢሩ ኣብቲ ዋን ድማ ኣብ ውሽጢ ሚሊዮኖ ካርቴል ኤል ማራዶና ተባሂሉ ዝፍለጥ ሰብ ነይሩ እዩ እዚ ሰብ ድማ ትክክለኛ ስሙ አርማንዶ ቫሌንሲያ ተባሂሉ ዝፍለጥ ኮይኑ ኤልሜንቾ ድማ ንኤል ማራዶና ዝሕሉ ዕጡቕ ኮይኑ እዩ ተመዲቡ ግንካ አርማንዶ ቫሌንሲያ ማለት እውን ኤል ማራዶና ድማ ኣብ 2003 ኣብ ትሕቲ ቁፅፅር ኣኽበርቲ ሕጊ ይወድቕ ኣብዚ ግዜ ድማ ኤልሜንቾ ዕፀፋርስ ዋላኳ እንተዘይዘዋወረ ግን ሰባት ይቐትል ነይሩ እዩ ቫሌንሲያ ኣብ ዝተኣሰረሉ እዋን ድማ ናይ ሚሊዮኔተን ሓናሓ ዝነበረ ሎስ ዜታስ ዝተባሃለ ካርቴል ነይሩ እዩ ብድሕሪ ድማ ሎስ ዜታስ ካርቴል ድማ ኣብ ልዕሊ ሚሊዮኔ ካርቴል ኩናት ይኸፍተሎም እሞ ብድሕሪ እዚ ድማ ኩሉ ነገር ከዓኒ ይጅምር ሚሊዮኔ ካርቴል እውን ክፈራርስ ይጅምር እሞ ስድራ ቤት ቫሌንሲያ ድማ ራሕሪሖም ካድሚኦም ጀሚሮም ኣብቲ እዋን ድማ ኤልሜንቾ ምስኣቶም ክኸይድ ይጀሚሩ ምክንያቱ ድማ ምስቶም ስድራ ብመርዓ ተዛሚዱ እዩ ኣብቲ ግዜ ዝተመርዓዋ ሰበይቲ እውን ሮዛሊንዳ ጎንዛሌዝ ቫሌንሲያ ትበሃል ዝነበረት ኮይና ሓው ሮዛሊንዳ ድማ ሎስ ኩዊንስ ናይ ዝበሃል ካልእ ካርቴል ኣመሓዳሪ እዩ ነይሩ ሃብቲ ሚሊዮኔ ካርቴል እውን ፈራሪሱ ውሕድ ጥራይ ይተርፍ እሞ ንዛ ዝተረፈት ንእሽተ ሃፍቲ ዝሕልዋ ድማ ኮሎኔል ቫሬላ እዩ ዝበሃል ነይሩ እዚ ሰብ ድማ ናይ ኤልሜንቾ የማና ኢድ ከም ዝነበረ እውን ይዝንገረሉ ኣብ ምዕራብ ሜክሲኮ ዝነበረ ናይ ሜት ፍርያት ወይ ድማ ሜት ናይ ዝበሃል ሓሽሽ ፍርያት ዝቆጻጸሮ እውን ንሱ እቲ ኮሎኔል እዩ ነይሩ እዚ ኮሎኔል ብኻልእ ሽሙ ናቾ ኮረል ተባሂሉ ዝፍለጥ ኮይኑ ኣብ 2010 ድማ ኣብ ጓዳላሃራ ኣብ ዝርከብ መንበሩ ገጹ ናይ ሜክሲኮ ሓይሊ ባሕሪ ማዕጾ ሰይሮም ብምእታው ኢዱ ንላዕሊ ንክገብር ይሓትዎ እሞ ንሱ ግን ፈቃደኛ ብዘይምዃኑ ኣብ ዘለዎ ቀዲሎሞ እዮም ኣብዚ እዋን ነይሩ እምበር ናይ ኤልሜንቾ ናይ ስልጣን ሃጋፍ እንዳተፈጥረ ዝመጸ ናይ ሲኖላ ካርቴል ድማ ኣቃልቡ እንዳተኸፋፈለ ሚሊዮኔ ካርቴል ከዓ እንዳፈረሰ እዩ ነይሩ ኤልሜንቾ ድማ ነዚ ዕድል ጽቡቕ ገይሩ ዋላ እኳ እንተረኣዮ ግን ነቲ ናይ ሚሊዮኔ ካርቴል ክቆጻጸር ኣይፈተነን ኣብ ሲኖላ ካርቴል እውን እሙን ኮይኑ ክተርፍ ኣይደልየን ኣብዚ ግዜ ድማ ሓሲቡ ኣሰላሲሉ ኣብ 2009 ምስ ዓርኩ ብምዃን ናይ ባዕሉ ካርቴል ይመስሪቱ መስረቲ እዚ ካርቴል ድማ ኤሪክ ቫሌንሲያ ሳላዛር ወይ ድማ ኤል85 እንዳተባሃለ ዝፍለጥ ሰብን ኤልሜንቾን እዮም ነይሮም ግዛት እዚ ካርቴል ድማ ኣብ ጓዳላሃራ ትርከብ ካልእታ ዓባይ ከተማ ሜክሲኮ ዝኾነት ኣብ ሃሊስኮ ኮይኑ እዛ ከተማ ድማ እታ ሃገር ንብዙሓት ነገራት እትጥቀመሉ ኬሚካል ካብ ቻይና እትእትወሉ ወደብ ዘለዋ ከተማ እያ ነይራ ኤልሜንቾ እዚ ሓሲብዎ ዘሎ ድማ ቅድሚ ሕጂ ዋላ ሓደ ሰብ ዘይሓሰቦን ዘይፈተነን ነገር እዩ ኣብዚ እውን ኤልሜንቾ ካብ ናይ ሲኖላ ካርቴል ሞዴል ማለት እውን ካብ ናይ ቁልጡፍ ናይ ዕፀፋርስ ዝውውር ኣብ ፖለቲካን ብልሽውናን ኣብ ማሕበራዊ ኣገልግሎትን ኩሉ ዝበሃል ልምዲ ወሲዱ ምስቶም ካልኦት ካርቴላት ዘለዎ ወታደራዊ ቴክኒክ ኣወሃሂድዎ እዩ ማለት እውን ልዑል ጭካነ ወታደራዊ መልክዕ ዘለዎ ምንቅስቃስ ግብረ ሽበራውያን ወይ ድማ ኣዘዋወርቲ ዕፀፋርስ ኣብ ልዕሊ መንግስቲ ዝገብርዎ መጥቃዕቲ ነዚኦም ኩሎም ብምውሃድ እዚ ሰብ ቅድሚ ሕጂ ተራእዩ ዘይፈልጥ ፍልይ ዝበለ ካርቴል ይመስሪቱ እዚ ድማ ሓፀር ብዝበለ ፍርቂ ኮርፖሬሽን ፍርቂ ከዓ ግብረ ሽበራዊ ዝኾነ ትካል ይመስሪቱ ማለት እዩ ኣብ ውሕዳት ዓመታት እውን ሲጄኤንጂ እንዳተባሃለ ዝፅዋዕ ካርቴል ምስ ሲኖላ ዝተባሃለ ካርቴል ዝወዳደር ጥራይ ዘይኮነስ ምስኡ ማዕረ ክኸውን ይጀሚሩ ብዚ ዝተላዕለ እውን ኣብ ልዕሊ 28 ዝኾና ናይ ሜክሲኮ ስቴታት እውን ይንቀሳቀስ ዝነበረ ኮይኑ ኣብ ኣሜሪካ እውን ኣብ ኩለን ኣብ 50 ስቴታት መሸጥ ነይርዎ እዩ እዚ ጥራሕ ኣይኮነን ኣብ ኣውሮፓ ኣብ ኤሽያ ኣብ ዝሽየጥ እውን ናቱ ኢድ ኣለዎ እዩ ኤልሜንቾ እዚ ኩሉ እንትገብር ድማ ንብዙሓት ልክዕ ከም መንፈስ እዩ ነይሩ ምክንያቱ ቃለ ምሕተት ይህብን እዩ ፎቶ እውን ኣይስኣልን እዩ ብለይቲ ስለ ዝንቀሳቀስ እውን ብሰባት ይራኣዩን እዩ ምክንያቱ ናይዚ ሰብ ዕላማ ብሰባት ንኽፍለጥ ብሚድያ ንኽዝረበሉ ገለ ዘይኮነስ ገንዘብ ምርካብ ጥራሕ ነይሩ ኣብ 2015 እውን ኤልሜንቾ ኣብ ኣኽራናት ሃሊስኮ ተሓቢኡ ከሎ ፖሊስ ንዕኡ ንምሓዝ ወፍሪ ብምኽፋት ፌደራል ፖሊስን 5 ወታደራዊ ሄሊኮፕተራትን እውን ኣብቲ ቦታ ተረኺቦም ነይሮም እዮም ኣብቲ እዋን ድማ ሓንቲ ሄሊኮፕተር ብሮኬት ላውንቸር ተሃሪማ ምስ 9 ወታደራታ ናብ ሓሙሽተ ተቐይራ እያ ኣብዚ ንእሽቶ ሕቶ ክኾነኩም ዝኽእል ድማ ፖሊስ ንኽሕዝዎ ይመፁ ከም ዘለው ብኸመይ ፈሊጡ ዝብል ይኸውን ናይዚ ምክንያት ድማ እቶም ኣብ ስልጣን ዘለው ገለ ፖለቲከኛታትን ሰበስልጣናትን ብገንዘብ ኤልሜንቾ ዝመሓደሩ
ዝሓደሩ ናቱ ጭፍራታት ብምዃኖም ንዝሓበሬታ ኣቀዲሞም ነጊሮም እዮም እቶም ናይ ኤሌሜንቾ ሰባቱ ንዑኡ ንምክልኻል ኢሎም ነታ ሄሊኮፕተር ምስ ኣቃጸልዋ ኤሌሜንቾ ድማ ጠፊኡ ናብ ኣኽራናት ኣትዩ ተሓዊኡ እዩ ኣብታ መዓልቲ እውን CJNG መንገዲ ሃሊስኮ ዓጽዮም መኻይን ከቃጽሉ እዮም ጀሚሮም ሰበስልጣን እታ ሃገር ንዑኡ ምድላይ ዓቕሚ ክሳብ ዝሓጽሮም እውን ኣብታ ሃገር ኣዝዩ ልዑል ህውከት እዩ ተፈጢሩ ናይዚ ህውከትን ዕግርግርን መልእኽቲ ካብ ኤሌሜንቾ ዝለኣኽ ዘሎ ድማ ንጹር እዩ ነይሩ ኣይተቕረቡኒ ብድሕሪ እውን ሰራዊት ሜክሲኮ ንኤሌሜንቾ ንምሓዝ ንብርክት ዝበሉ ዓመታት ፈቲኑ ይፈልጥ እዩ ኣብዚ ኤሌሜንቾ ስለምንታይ ዓቢ ስግኣት ከም ዝኾነ ንምፍላጥ ድማ ፌንታኒል ንዝተባሃለ ዕፀ ፋረስ ምፍላጥ ከድሊ እዩ ካብ 2013 ክሳብ 2014 ናብ ዘሎ ግዜ ድማ ናይ ሜክሲኮ ካርቴላት ሰብ ስራሕ ኦፒዮይድስ እዮም ኮፍ ጀሚሮም ኦፒዮይድ ማለት ድማ ሄሮይን ንምስራሕ ዘድሊ ኣገዳሲ ኬሚካል እዩ መጀመርታው ነዚ ኦፒዮይድ ንምርካብ ናይ ሕርሻ ቦታ ዘድልዮም ዝነበረ ኮይኑ ሕጂ ግን ነቲ ኬሚካል ተጠቂሞም እዮም ዘፈይዎ ዘለዉ ኣብ ላቦራቶሪ ምስራሕ ምስ ጀመሩ ነገራት ጽቡቕ ቀሊልሎም እዩ ምክንያቱ ድማ እቶም ኣድለይቲ ዝበሃሉ ኬሚካላት ብወደብ ኣቢሎም ይኣትዉ ነይሮም እዩ እዚ ማለት ድማ ኤሌሜንቾ ወናን ወደብ እውን ነይሩ ማለት እዩ ኣብዚ ድማ ኤሌሜንቾ 1 ኪሎግራም ፌንታኒል ንምስራሕ $40,000 ዘውፅእ ዝነበረ ኮይኑ እዚ $40,000 ዝወፀሉ ፌንታኒል ናብ ኣሜሪካ ከኣቱ ከለ ድማ ን1 ኪሎ ብ$1 ሚሊዮን ይሸጦ ነይሩ እቲ መክሰብ ማዕረኽ እንደ ምዃኑ ሕሰብዎ ብ$4,000 ገዚኻ ብ$1 ሚሊዮን ምሻጥ ብዚ ዝተልዓለ እውን ብዚ ናይ ዕፀ ፋርስ ምክንያት ብዝውላዕ ኩናት ኣዝዮም ብዙሓት ሰባት ሞይቶም እዮም ካብ 2015 ክሳብ 2025 ኣብ ዘሎ ግዜ እውን ኣብ ውሽጢ 10 ዓመት ጥራሕ ማለት እዩ ክሳብ ፍርቂ ሚሊዮን ዝበፅሑ ሰባት ብፌንታኒል ምክንያት ከም ዝሞቱ ዝንገር ኮይኑ እቲ ቀንዲ ተሓታቲ ድማ CJNG እዩ እዚ ምክንያት እውን ነይሩ ኣሜሪካ ንኤሌሜንቾ ሒዙ ናብ ሕጊ ዘቕረበ ወይ ድማ ዝቀተለ ሰብ $15 ሚሊዮን ሽልማት ግንዖ ክህቦ እየ ዝበለት ኣብ ወርሒ ለካቲት 2025 እውን እንተኾነ ዶናልድ ጄ ትራምፕ ንCJNG ግብረ ሽበራዊ ጉጅለ ኢሉ ሰይምዎ እዩ ኮይኑ ግን ካብ 2015 ጀሚሩ እታ ሄሊኮፕተር ብሮኬት ላውንቸር ካብ እትህረም ግዜ ትሒዙ እዚ ሰብ ኣብ DEA ማለት እውን ኣብ ድራንግ ኢንፎርስመንት ኣድሚኒስትሬሽን ጸሊም መዝገባቲ እዩ ኣሜሪካን ሜክሲኮን እውን ብሓባር ነዚ ሰብ ንምሓዝ ናብ $30 ሚሊዮን ሽልማት ኣውፅየን እየን እዚ ማለት ድማ ነዚ ሰብ ሒዙ ናብ ሕጊ ዘቕረበ ወይ ድማ ንኽቐርብ ዝተሓባበረ ሰብ ማለት እውን ዘለዎ ቦታ ንዝሓበረ ሰብ ገለ ማለት እዩ እቲ ሽልማት ይወሃቦ ማለት እዩ ዋላ ከምዚ ይኹን ግን ሕማም ርእሲ ኮይኑውን እንዳቀጸለ እዩ ክረኽቦ ይኽኣለ ምክንያቱ ድማ እዚ ሰብ ሶሻል ሚድያ ይጥቀምን ዘመናዊ ቴሌፎን ማለት እውን ሞባይል እውን ኣይጥቀምን እዩ እቲ ዘገርም ነገር ግን ንተጻባእቱ ንተንሓናሕቱ ዘፈራርሕሉ ዝተቐድሑ ድምጽታት ዝነበሩ ኮይኖም ብዚ ዝተልዓለ እውን ንኤሌሜንቾ ክረኽብዎ ስለዘይከኣሉ ኤሌሜንቾ ብሂወት የለን ወይ ድማ ኤሌሜንቾ መጥባሕቲ ሰርጀሪ ገይሩ ገጹ ቀይሩ እዩ ገለ ዝብሉ ግምታት እዮም ክዝርግሑ ጀሚሮም እቲ ዘገርም ግን ኤሌሜንቾ ተሓቢኡ ንክንድዚ ዝኣክል ዓመታት ክጸንሕ ዝኽኣለ ኣብ ትሕቲ ትቶም ተገዛእቱ ዝኾኑ ሰበስልጣን እዩ ነይሩ ኩሉ ግዜ እውን ቦታ ይቀያይር ነይሩ እዩ ምክንያቱ ድማ ንዝኾነ ሰብ ስለዘይኣምን እዩ ኤሌሜንቾ ተሓቢኡ ዝነበረሉ ግዜ እውን ነቲ ስራሕ ዘካይድዎን ዘመሓደርዎን ስድሩ እዮም ነይሮም ንኣብነት ሮበን ወይ ድማ ኤሌሜንቾ ዝተባሃለ ወዱ ናይቲ ስራሕ ካልኣይ መራሒ እዩ ነይሩ ኣብ ኣሜሪካ ስለዝተወለደ እውን ናይ ኣሜሪካ ዜግነት ዘለዎ ኮይኑ ብናቱ ትእዛዝ እውን ብውሕዱ ናይ 100 ዝኾኑ ቅትለታት ትእዛዝ ከም ዝሃበን ንኽልተ ቅትለታት ድማ ባዕሉ ብኢዱ ከም ዝፈጸመን እዩ ዝንገረሉ ኣብ 2014-15 ድማ ተኣሲሩ ዝነበረ ኮይኑ ግን ብቤት ፍርዲ ሜክሲኮ ንኽፍታሕ ተገይሩ እዩ ኣብ መወዳእታ ኣብ 2020 ድማ ንኣሜሪካ ተመሓላሊፉ ተዋሂብዋ እዩ Judy, this is the story of like father like son. The man ካብዚ ተወሳኺ ጓል ኤሌሜንቾ ጄሲካ እውን ኣብ ዋሽንግተን ዲሲ ሰበይቱ ሮዛሊንዳ ድማ ኣብ 2021 ኣሕዋቱ አንቶኒን አብርሃም ድማ ኣብ 2022-2025 ተኣሲሮም እዮም ሰበይቱ ወዱን ከይተረፈት ኣብ 2024 ተታሒዛ እያ ሕፅር ብዝበለ ኣብ ዙርያ ኤሌሜንቾ ዝነበሩ ሰባት ሓደ ብሓደ ብኣሜሪካ ተታሒዞም ተኣሲሮም እዮም እቲ ወዲ ኤሌሜንቾ እውን ኣብ ዋሽንግተን ዲሲ ብናይ ዕድመ ልክዕ ጽኑዕ ማእሰርትን ተወሳኺ 30 ዓመትን ዝተፈርዶ ኮይኑ ብዋሕስ ክፍታሕ እንተኮይኑ ድማ $6 ቢሊዮን ከፊሉ ንኽፍታሕ ይተኣዚዝሉ እቲ ገንዘብ ማዕረኽ እንደዚ ዝኾነሉ ምክንያት ድማ ኤሌሜንቾ ኣብ ሂወቱ ክሳብ $6 ቢሊዮን ጀነሬት ስለዝገበረ እዩ ናብ ሜክሲኮ ሲቲ እንትንመለስ ድማ ኣብ ወርሒ ሰነ 2020 ናይ ሜክሲኮ ፖሊስ ዋና ኣዛዚ ዝነበረ ኦማር ጋሪሲያ ዝተባሃለ ሰብ ብኣባላት CJNG መጥቃዕቲ ተፈጺምዎ ልተሓለውትን ተቐተሉ ንሱ ግን ብሂወት ተሪፉ እዩ ኣብቲ እዋን እውን ብCJNG መጥቃዕቲ ከም ዝበጽሖ ኣብ ትዊተር ገጹ ብምግላጽ ንውግእ ጻውዒት
ትርኢት ገይር ነይሩ እዚ ኦማስ ጋሪሲያ ዝተባሃለ ሰብ ድማ ድሓረ ስለነዕሎ ስሙ ጽቡቅ ጌርኩም ሓዙለይ ሕጂ ድማ ኣብዚ ሓለፈ ሰንበት ለካቲት 22 2026 እንታይ የጋጢሙ ዝብል ምስ ነርኢ ድማ ኦማር ጋሪሲያ ኣብዚ ሕጂ እዋን ናይ ሜክሲኮ ናይ ፌደራል ድሕነት ሚኒስተር እዩ ኣብቲ ኤልሜንቾ ዝተቐትለሉ ወፍሪ እውን ቀንዲ ተዋሳኢ ነይሩ እዚ ማለት ድማ ቅድሚ 6 ዓመት ንኽቐትሎ ፈቲኑ ንዝነበረ ሰብ ሕጂ ግን ኣብ ሞቱ ፊርምኡ ይርኢ ዝኾን ዘሎ ኣብዚ ሓለፈ ሰንበት እውን ሓንቲ ካብተን ናይ ኤልሜንቾ ፍቁራት ዝነበራ እቲ ሓንቲ ኣብ ምዕራብ ሜክሲኮ ኣብ ትርከብ ታፓልፓ ትበሃል ብዙሕ ናይ መዘናግዒ ቦታታት ዘለዋ ቦታ ከም ዘሎ ሓበሬታ ኣሕሊፋ ብምሃብ ስጉምቲ ንኽውሰደሉ ገይራ እያ እዛ ውልቀ ሰብ እዚኣ ኤልሜንቾ ካብ ርእሰ ከተማ ሃሊስኮ ዝኾነት ጓዳላሃራ 130 ኪሎ ሜትር ርሒቓ ብትርከብ ታፓልፓ ከም ዘሎ ሓበሬታ ትህብ እሞ ንሳቶም ድማ ንእለቱ ወታደራዊ ውጥን እዮም ከውፅእ ጀሚሮም ናይ ሜክሲኮ ሚኒስተር ምክልኻል ዝኾነ ሪካርዶ ትሬቪያ ትሬጆ እውን ብሶኒ መግለፂ ዝሃበ ኮይኑ ኣብ መግለፂኡ እውን ሓንቲ ካብተን ኣፍቀርቲ ኤልሜንቾ ዝነበረት ሰብ ብእሙን ናይ ኤልሜንቾ ሰብ ኣቢላ ታፓልፓ ናብ ዝርከብ ሓደ ገዛ ከም ዝተወስደት ተዛሪቡ እዩ ከም መግለፂ ትሬቬላ እውን እዛ ሰብ ብቐዳም ምስ ኤልሜንቾ ምስ ተራኸበት ንሱን ክልተ ሓለውትን ኣብቲ ገዛ ሓዲጋቶም ዝወፀት ኮይና ብድሕሪ እውን እቶም ስፔሻል ኢሚዲየት ሪኣክሽን ፎርስ ዝተባሃሉ ሓይልታት ብሰንበት ናይ ምድርን ኣየርን መጥቃዕቲ ብዝርዝር ውጥን ከውፅኡ ጅምሩ ማለት እዩ ሚስጥር ንምሕላው ተዋሂሉ እውን እቶም ወታደራት ናብቲ ዘለዎ ቦታ ከይተፀጉዑ ኣብቲ ከባቢ ጥራይ ንኽኾኑ ዝተገብሩ ኮይኑ ኤልሜንቾ ኣብቲ ቦታ ከም ዘሎ ርግፀኛ ምስ ኮኑ ድማ ነቲ ቦታ ክወርዎ እዮም ጀሚሮም بخمس من قدني إلمنشو أبتحت قصصر مساو على دما مسؤ روكيت متقوسن أزيم زمانو تزخونو أسوارات زت رغبو خينام أبتغزيون أستات 25 زخونو ناي مكسيكو سبيشال فورس بأبالات CJNG تقاتلهم يوم التوتر مرحا خمس قلت أون ني إلمنشو أبتشاكا تحابيو كم زرخبو بمقلاص أبتناي تقسلو وتدما إلمنشو مسكل التحلوتو كم زقاسل زحبر خينو أبتغزيون بهليكوبتر ناو غوادالاهارا داتوسو دخلو أبشت هليكوبتر كم زموتي يقليتو أسكرينهم دمانا مكسيكو سيتي توسيدو أب زركب كوينو نسدرو أم كوهاب مخانو ندات تقلت أيزلو أبزجن إلمنشو ترايزي كونس اتيامانا إيدي إلمنشو زنبرا إل توليز التبهال سبوني تقاتلو نايزي سبق قتاتلات ما كمي موسيلكم نا إلمنشو موت مستسمعه من قدتات بمعزاون أوتوبسات بمندادن بزع قرقر زفت أرخوينو التوم ناي CJNG عطوغاتون حدا وطادرات نزقتل حدا شحن حدا $150 كم زهب قال يعتيلو إذا مالت ما حدا سب عصرت وطادرات نزقتل أصلحوه ولا خمس يخون جن إلتلون نوع حيث أنا حن عقون يوم قاتلهم هذا زمن أو شقوتن هذا $4 مليون ون حيزو كم استرغب يتقليزو أبزر ما أزي أبناء أفكارو حرشان أبدخ عدن زي تولد إلمينشو زي كمان نبعال باولا إسكوبارن إل شابون فلوت كهون يدل النيرو التيكاب كل تشعن شدشتن جميرو زكاير زلو ناي مكسيكو ناي عصفارس وقوون نتهاجر نقطة ودحنة مكلا خلين انتو حدا $54 بليون كم زوز أزنقر الله خوينو بسم كتم زكايرو عمز زوت خسارة دما أب إيكونومي صلوا بمحدار ناي مكسيكو 10 مئتاوي ناي وش تعد في الرياض مالتون GDP كوسر عني حيو التزاجر نجار دما منجست مكسيكو نزنا جرزي كقارص أنت تزدل نيرو كدمي بزحت عمتات كقارصون نزسبون كحزن كقتلان يخل نيريو سلام تاير أنت لكم دما خمتي أقدي مزنجار كخم بركة زبال سبب سلطان نايتا هاجر بعلم نايت سجمك عند أكلاتن كابيل مينشو عند تربحتن سلازنا باريو حصر بزوالة تاريخ إلمينشو نزي مسل تصفاي قبر كم زفتخمو لايك مقواركم كي ترسعو أبقى طالب غالي فيديو الرخب